ክቡራት ተኸታተልትና፣ ከመይ ቀኒኹም? ንሎሚ እውን ሰዓትና ኣኺሉ ዝተፈላለየ ትሕዝቶታት መደብ ማእገርን ከምኡ ድማ ዕድምቲ ጋሻይ ሒዘ መፅእ ዘለኹ። ናይ ሎሚ ዕድምቲ ጋሻይ ዳኛ ሳቤላ ጸጋያ ትበሃል። ስጋብ ፍጻሜ መደብና ንዕላልና ንመደባትና ክትከታተሉና ብኽብሪ ይዕድም። ዳኛ ሳቤላ ጸጋይ፣ እንኳዕ ደሓን መጻኺ። ካብ ዘለኪ ግዜ ንዝቃለ መሕተት ፍቓደኛ ብምዃንኪ ደጊመ ብሽም ኩሎም ተኸታተልቲ መደብ ማእገር ከመስግነኪ እፈቱ። ንምልላይ ዝኣክል ብድሕረ ባይታኺ ብሕጽር ዝበለ ሳቤላ ጸጋይ መን እያ ክተላሊና? ሽመይ ሳቤላ ጸጋይ ይበሃል። 1992 ለካቲት ኣብ ኣስመራ ገዛ ማንዳ ተወሊደ። ኣብ መባእታ ቤት ትምህርቲ ኣብ ቤት ትምህርቲ ሳሊና፣ ማእከላይ ቤት ትምህርቲ ሓርበኛታት፣ ሃይስኩል ድማ ሳንታ ኣና ሰማእታት ማለት እዩ ተማሂረ። ኣብ 23 ዙር ሳዋ ወሪደ። ናይ ማትሪክ ነጥቢ ምስ ኣምጻእኹ ድማ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ቀዳማይ ዓመት ናይ ኮሞን ኮርስ ወሲደ። ኣብ ኣስመራ ዩኒቨርሲቲ ድማ ናይ ሕጊ ተማሂረ ተመሪቐ ማለት እዩ። ሬት ሳቤላ፣ ናይ ትምህርቲ ድሕረ ባይታ ከመይ ዝመስል? እቲ ትወፅዮ ዝነበርኪ ደረጃታት ከመይ? ተማሃሪት ከለኹ ካብ ቀዳማይ ክፍሊ ማለት እዩ ስጋብ ተን ዝዝክረን ካብ ቀዳማይ ስጋብ 11 ማለት እዩ ብልጫ እንዳወሰድኩ እየ መፅየ። ኣብ ሳዋ ከዓኒ 3.6 ኣምፅየ። ድሕሪኡ እቲ ነጥቢ ኮሌጅ ከእቱ ዝኽእል ነጥቢ ስለ ዝኾነ ዝተፈላለዩ ምርጫታት ነይርና ማለት እዩ። ኣብቲ እዋን እቲ ብዙሕ ኣብ ቅድሜኻ ዝመፅእ ነይሩ። ሽዑ ግን እታ ናይ 2009 2010 ናይ ሎው ዲፓርትመንት ትኽፈተሉ ዝነበረት እዋን እያ ማለት እዩ። ሕጂ ኣነ ናይ ሳይንስ ስትሪም ስለ ዝነበርኩ ብሳይንስ እየ ወዲኤ። እቲ ዓውደ መፅናዕቲ ከፅንዖ ዝደሊ ነበርኩ ካብ ናቹራል ሳይንስ እዩ ግድን ክኸውን ዝግብኦ ነይሩ ማለት እዩ። ምክንያቱ ብኸምኡ ስለ ዝመፃኹ፣ ብኸምኡ ከዓ ስለ ዝተምሃርኩ፣ ማትሪክ እውን ብኸምኡ ስለ ዝተፈተንኩ። ሽዑ ግን ኣብ እቲ ዝነበረና ኦሪየንቴሽን ሎው፣ ሶሻል ሳይንስ፣ ኣርትስ 1፣ ኣርትስ 2 ዝበሃል ስትሪም ከም ዘሎ፣ ዳሕራይ ከዓ ካብ ሳይንስ ናብ ኣርት ክትቅይረሉ ትኽእል መገዲ ከም ዝተኸፍተ ምስ ተሓበርና ማለት እዩ። እታ ቀዳመይቲ ኣብ ርእሰይ ዝመፀት ናይ ሕጊ ዓውደ ትምህርቲ እያ ነይራ። ንዓ መሪፀ ብኣ ከዓ ተማሂረ ማለት እዩ። ሕራይ ፅቡቕ። ጎኒ ጎኒ ትምህርትኺ ሳቤላ፣ ኣብ ዕላል ከም ዝነገርክኒ ኣብ ዝተፈላለዩ ንጥፈታት ትነጥፊ ነይርኪ። ንምጥቃሱ ዝኣክል ኣብ ምንታይ ምንታይ ንጥፈት እዩ? እወ። ካብ ንእሽተይ ከለኹ ከምዚ ንክላስ ጥራሕ ከይደ ወፅየ ተማሂረ ምምላስ ኣይፈቱን እየ ነይረ። ሓደ ሓደ ዝኾነ ነገር ብሚኒስትሪ ትምህርቲ ተወዲቡ፣ ብዝተፈላለዩ ፕሮጀክትታት ተወዲቡ ዝመፅእ ንተምሃሮ ንመንእሰያት ዝመፅእ ኮርሳት ወይ ፕሮጀክትታት ወለንታውያን ኮይኖም ዝሓቱ ዝደልዩ ተምሃሮ ዝሓትዎም ኣብ ዝተፈላለዩ ንጥፈታት ክኣቱ ደስ ይብለኒ ነይሩ። ሕጂ ሓደ ሓደ ካብቲ ዝዝክሮ ኣብ ሓርበኛታት እናተምሃርና ናይ ፈርስት ኤድ ኮርስ መፅዩ ማለት እዩ። ናይ ፈርስት ኤድ ኮርስ ወሲድና፣ ኣብ ዝተፈላለዩ ዝሃማማተአ ብናይ ሃምሰት ፕሮጀክት ገለመለ ዝካየድ ነበረ ንጥፈታት እሶም ዘዳልዎ ከዓ ንኣቱ ነርና። ቡክ ክለብ ኣባል እየ ነይረ፣ ሪዲንግ ክለብ ነይሩ። ዝተፈላለየ ውድድራት ከዓ ምስ ዝመፅእ ንኣቱ ነርና ማለት እዩ። ንኣብነት ዲቤቲንግ፣ ፕሬዘንቴሽንስ ብጣዕሚ እዩ ደስ ዝብለኒ ነይሩ። እቲ ናይ ውድድር ሙድ ከዓ ዳርጋ ናተይ ኢለ ሒዘዮስ ኤቭሪ የር፣ ብፍላይ ድሕሪ ሻምናይ ክፍሊ ጀነራል ገበርናላ ንመጀመርታ ግዜ ዝተወዳደርኩላ ሓርበኛታት ተምሃሪት ኮይነ ኣብ ሻምናይ ክፍሊ እያ ነይራ። ፕሬዘንቴሽን "My Preparation to the National Examination of Eritrea" ትብል ኣርእስቲ ብኣ መጀመርታ ግዜ ተወዳዲረ። ብድሕሪኡ ዝቐፀለ ናይ ሃይስኩል ናይ ካልኣይ ደረጃ ትምህርቲ እውን ኣብ ዝተፈላለየ እዋናት ዝካየድ ዝነበረ ውድድራት ይወዳደር ነይረ። ጎኒ ጎኒ ከዓ እዚ ናይ ሃምሰት ፕሮጀክት ናይ ፒር ኤጁኬሽን ዝነበረ ንመዛኑኻ ምምሃር፣ ናይ ላይፍ ስኪል ፕሮጀክትታት ዝነበረ ናይ ከመይ ጌርካ ካብ ዝተፈላለየ ነገራት ትእለ፣ ካብ ንባዕሉ እዚ ናይ HIV ዝነበረ ጎስጓሳት ንመንእሰያት ዝነበረ፣ እቲ ሽዑ ፕሮጀክትታት ዝካየድ ነበረ፣ ንቤት ትምህርትታት ዝመፅእ ብሚኒስትሪ ትምህርቲ ድዩ ዝተፈላለዩ ካልኦት ኣካላት ዝመፅእ ነበረ፣ ሳተፍ ነይረ ማለት እዩ። እሱ ናይ ቋረፀን ስጋብ ሳዋ እውን ቀፂሉ ማለት እዩ። ኣብ ሃይስኩል ከለኹ ከዓ ካልእ ዝክራ ኣባል ሚኒስትሪ ዜና ነይረ ማለት እዩ። ኣብኡ ብበዓል ግርማይ ኣሲምባ ዝተወደበት፣ ምስ ሽዑኡ ናይ ማይ ነፍሒ ግራጅዌትስ ዝነበሩ ብጆርናሊዝም ዝወድኡ ኮይኖም ንሶም ተማሂሮም መጺኦም ንዓና ከኣ ጎኒ ጎኖም ኣብዚ ክራሽ ኮርስ ሂቦምና። ምስ መደብ ህጻናት፣ መደብ ፍረ ጽባሕ ኣብ ክፍሊ ሬድዮ ኮይነ ምስ በዓል ዮናስ ኣቦይነዋይ፣ ኢሳቅ ኣብርሃም፣ መደብ ሰርሕ ነይረ። ንእሽተይ መደብ ንኣፍልጦ ትበሃል ኣዳላዊትን ኣቕራቢትን ነይረ ማለት እዩ። ጽቡቕ፣ ተመሊስናኩም ኣለና። ሕራይ ሳቤላ፣ ከምዚ ክተዕልኒ ዝጸናሕኪ ኣብ ብዙሕ ዝበለ ንጥፈታት ኢኺ ካብቲ ትምህርቲ ወጻኢ ኢኺ ትነጥፊ ነይርኪ። ምስ ትምህርትኺ ግን ከም ጌርኪ ትሕዝዮ ነይርኪ? ጽልዋ የምጽኣልክን ዶ ነይሩ? እወ፣ ከምቲ ዝበልኩኺ እዩ። እቲ ንጥፈታት ክተካይድ ከለኻ መሊሱ እዩ ካልኦት ሰባት ዘላልየካ። ሓደሽቲ ገጻት ኢኻ፣ ገጸ ባህሪታት ኢኻ ትላለ። ዳሕራይ ከኣ እቲ ውድድራት ንባዕሉ ኢንሰንቲቭስ ኣለዎ። ዝኾነ ዝተፈላለየ ህያባት መጸካ እዩ። እቲ ናይ ገንዘባዊ ድዩ ዓይነታዊ ድዩ። ሕጂ ኣነ ምስ ዓባየይ ዓብየ ዝኾነት ዋላ ንእሽተይ ሬድዮ፣ ንእሽተይ ቲቪ፣ ንእሽተይ ሰዓት ገለ ሒዝካ ክትመጽእ ከለኻ ተወዳዲርካ ተዓዊትካ ገለ ቆልዓ ኮንካ ብፍላይ ሕጂ ክዝክሮ ከለኹስ ከምዚ እቲ ሓጎስ ዝዝክሮ እዚ ኸ ካበይ መጺኡ? ሕጂ ሽዑ ሰሪሕካ ክትኣቱ ይትኽእልን ኢኻ። ዝኾነ ነገር ኣይተምጽኣሎምን ኢኻ ንስድራኻ ሰዓት ገብረልካ። ተወዳዲርካ መጺኻ ስዒርካ ክህባ ከለኹ ግን ንስኻ ክትሕጎስ እዚኣ ናይ ጓለይ እያ ኢላ ከተርኢ ከላ ገለ ብጣዕሚ እዩ ደስ ዝብለኒ ነይሩ። እቲ ናታ ሪኣክሽን ንዓባይ ዝነበረ እዩ ከዓ መሊሱ ዘብለኒ ነይሩ። ጎኑ ጎኑ ንሳ ኣደይ ሓያል እያ ነይራ። ትምህርቲ፣ ናይ ፈተና ነጥቢ ሓደ ክልተ ኤክስ ሒዘ ክመጽእ ከለኹ ተሓቢኤ ዝውዕለሉ እዋን ነይሩ። ምኽንያቱ እሳ ኣይተማሃረትን ግን ኤክስ ኣይትፈቅድ እያ ትውዕል ነይራ። ተን ኤክስ ከይትፈቕደን ክሳብ ኮሬክተር ገይረ ዝደምስሰለን እዋን ነይሩ ማለት እዩ፣ ዓባየይ ከይትርእየ። እቲ ትምህርቲ እሳ ስለ ትከታተለኒ ዝነበረት፣ እቲ ንጥፈታት ከኣኒ ካብ ትምህርቲ ወጻኢ ስለ ዘይኮነ፣ ካብ ትምህርቲ ሰዓታት ናብ ዘይሃሲ መገዲ ስለ ዝካየድ ነበረ፣ ንዓይስ ወላ ሓንቲ ጸገም ኣየምጻለይን። ራይ ጽቡቕ ሳቤላ፣ ንሳዋ ምልስ ክንብል፣ ናይ ሳዋ ግዜኺ ብኸመይ ወዲእኽዮ? ከመይ ትዝክርዮ ህይወት ናይ ሳዋ? እዚኣስ ክንደይ ሻዕ ወላ ተሓቲተ ገለ ሰብ ትገርሞ እያ። ኣብ ሳዋ ዝበለጸ ግዜ ናይ ህይወተይ እዩ ነይሩ ንዓይ። ኣድቨንቸር ዝመልኦ ዓመት እዩ ነይሩ። እታ ዓመት እቲኣ፣ ካብ ንብገሰላ ከማን ኣብ ናይ 11 ደቂ ክላስና ብሓንሳብ ኮይና ንኸይድ ነርናስ ዝበኽያ ነይረን ደቂ ክላስና። ካብ ወለድኻ ተፈሊኻ ገለ ካብተን ኣዋልድ ሆ ንብል ንጭፍር ነርና ወይ ገለ ካብቶም ሙሉእ መገዲ ጠጠው ኢለ ዝኸድኩዋ ብኤክሳይትመንት ዝኣክል ጥራሕ እየ ነይረ። ኣብ ሳዋ ምስ ከድኩ ከዓኒ እቲ ህይወት ኣይጸላእክዎን፣ ምኽንያቱ ማሕበራዊ ህይወት ኣይጸልእን እየ ኣነ። እቲ ሰብ ምልላይ፣ እቲ ብፍላይ ሓይልና ከዓ ብጣዕሚ ጥዑማት እየን ነይረን። እቲ ዝተፈላለየ ኤክስትራ ካሪኩላር ኣክቲቪቲስ ንገብሮ ዝነበርና ኣብኡ፣ ንኣብነት ኣዲኣ ትምርዖ ሓንቲ፣ ባ ሓፍታ ትምርዖ፣ ግን ኣብቲ እዋን እቲ ንሳ ኣብ ሳዋ እያ ደላ፣ ንዓኣ መርዓት ብላምስያ ገይረን ሰሪሐን መርዓ ትገብረኣ፣ ጽቡቕ፣ ብሽኮር ዝተሰርሐ ብናይ ጥሕኒ ገለ ሰሪሐን ኬክ ገብራ። ንሕና ከዓኒ እቲ ሓይሊ ኣጸራሪኻ ሓንቲ ከም መርዓ በቃ እቲ ገዛኣ ዝሓለፋስ ኣብ ሳዋ እንዳገበርካ፣ ኣይ ኖ፣ ፍሉይ ህይወት እዩ ነይሩ። ኣነ ኢንጆይ ገይረ ብጣዕሚ። ሕራይ ጽቡቕ፣ ናብ ስራሕ ክንምለስ ሳቤላ፣ ናይ ስራሕ ተመክሮኺ ከመይ እዩ? ኣነ 2015 እየ ትምህርቲ ወዲኤ፣ 2016 ድማ ግራጅዌት ጌርና። ቅድሚ ምረቓ ዝነበረ ምደባ መጀመርታ ናይ ገበን መጋባእያ ተሓጋጋዚት ዳኛ ኮይነ ንሕጽር ዝበለ እዋን ሰሪሐ ኣብ ቤት ፍርዲ ዞባ ማእከል ማለት እዩ። ብድሕሪኡ ድሕሪ ምረቓ ማለት እዩ ኣብ ማእከላይ ቤት ጽሕፈት ከም ኣማኻሪት ሕጊ ኮይነ ኣብ ሌጋል ሰርቪስስ ትበሃል ዲፓርትመንት ናይ ሚኒስትሪ ፍትሒ ኮይነ ክሰርሕ ጸኒሐ። ካብ 2017 ሰነ ድማ ዳኛ ናይ ይግባይ ሰማዒት ኣብ ቤት ፍርዲ ዞባ ማእከል ኮይነ ይሰርሕ ኣለኹ። ሰርሕ ጸኒሐን ይሰርሕ ኣለኹን ማለት እዩ። ሕራይ ሳቤላ፣ ምስቲ ስራሕኪ ዝተኣሳሰር ማለት እዩ፣ ሕግን ሕብረተሰብን ከመይ ክትሪኦ ወይ ድማ ብኸመይ ዝግለጽ? እዚኣ ሕጂ ከመይ መሲልኪ፣ መጀመርታ ተማሃራይ ከለኻ እቲ ኣምር ናይ ሕጊ ሎ ፈትዎ ስለ ዝነበርኩ፣ እቲ ዝተፈላለዩ ኬዛት፣ ብኬዝ ዝተሰርሐ ፊልምታት ብጣዕሚ ዝስሕበኒ ስለ ዝነበረ፣ ከም ትምህርቲ እየ መጀመርታ ኣትየዮ፣ ንስለ ትምህርቲ። ዳሕራይ ኣብ ስራሕ ምስ ኣተኻ ግን እቲ ሕጊ ከም ኣምር ንኩሉ ባህርያት ደቂ ሰባት፣ ሕብረተሰብ፣ ማሕበራዊ ህይወት ዝትንክፍ ኣካል እዩ፣ ዝትንክፍ ባእታ እዩ። ኣብ ዝተፈላለየ ትራንዛክሽንስ ናይ ደቂ ሰባት፣ ኣብ ዝተፈላለየ መዓልታዊ ህይወትና፣ ማሕበራዊ ህይወትና ገለ ነገር ክጎድሎ ዝኽእል፣ ገለ ነገር መፅዩ ሰብ ምዃንና ስለ ዘይተረፈና ከሰሓሕብ ዝኽእል ነገራት ብዙሕ ስለ ዘሎ፣ ጎኒ ጎኑ ከዓኒ እቲ ኣገዳስነት ናይቲ ሕጋዊ ባእታ ናይቲ ሕብረተሰብ እንዳጎልሓለይ መፅዩ ማለት እዩ። ኣብ ዝከረኒ ገና ካልኣይ ዓመት፣ ሳልሳይ ዓመት ናይ ዩኒቨርሲቲ ተማሃሪት ከለኹ፣ እዚኣ ቆልዓ እንተይ ኣብ ሕጊ እንድያ ትመሃር ደላ እዎ ኢሎም፣ ጋሻ ጸኒሖምኒ፣ ክላስ ጸኒሐ ኣብ ገዛ። ናይ ሕጊ ዕዮ ኣስራሕን ሰራሕተኛን ከምዚኣ እንድያ ደኣ ኮይናትኒ ጉዳይ ገለ ኢሉስ ኣማኽርኒ ገለ ኢሉኒ። ኣነ ሕጂ ገና ከም ቲዮሪ እየ ዝፈልጦ ዘለኹ፣ ተማሃሪት እየ ዘለኹስ፣ ናይ ብሓቂ ሓደ ሰብሲ ከምዚኣ ሽግር ኣጋጢማቶ እሞ መጺኡ ንገዛይ እሞ ኸዓ ኣነ ገና እቲ ዓውደ ትምህርቲ ኣብ ውሽጠይ ከይተሰወጠኒ ጸኒሑ ምሕታቱ፣ ሽዑ እዩ ናይ ብሓቂ ክብደት ከም ዘለዎ ወይ ከዓ ተንካፊ ከም ዝኾነ፣ ኣብታ ሲምፕል ከም ሰሪሕና ንኣትዋ ገዛና ከማን ከም ዝትንክፈካ ሕጊ ተረዲኤ ማለት እዩ። ሃራይ፣ ዳኛ ዝበሃል ከ ከመይ ዝበለ ወይ ድማ ከመይ ክኸውን ዘለዎ? ሕጂ ሓቂ ክነግረኪ ሳምራዊት፣ ሕጽር እዋን ዝበለ እየ ጸኒሐ ከም ዳኛ ኮይነ ዝሰርሕ ዘለኹ ማለት እዩ። ተመክሮ ይሓጽረኒ እዩ። ምሳይ ዘለዉ መሳርሕተይ ናይ ነዊሕ ዓመታት ነቲ ዳንነት ዝሰርሕሉ በሪሁ ፍስሓጽዮን፣ ዮሴፍ ኣርኣያን እዮም። ሕጂ እቲ መስርሕ ዳንነት ከቢድ ዓውደ ስራሕ ከም ዝኾነስ፣ ጌና እውን ሕጂ ስቲል እንዳኸበደ ከም ዝኸይድ እዮም ዘረድኡኻ። ንምንታይ? ህይወት ሰባት ኢኺ ትትንክፊ ዘለኺ። በታ ንስኺ ትገብርያ ውሳኔ ሓደ ነገር ክፈርስ እዩ፣ ሓደ ነገር ክዕረ እዩ። ኣብ መንጎ ክልቲኡ ዘሎ ምርክብ ወይ ሪሌሽንሽፕ ከዓኒ ክትንከፍ እዩ፣ ክጽሎ እዩ ናይ ግድን ማለት እዩ። ኣብ ፍርዲ ከዓ እንታይ ኣሎ? ኩሉ ግዜ ሓደ ተዓዋታይ ክመጽእ እዩ፣ ሓደ ከዓ ክሰዓር እዩ ናይ ግድን። ክሳብ እዞም ሰባት እዚኦም ብስምምዕ ጉዳዮም ደይወድኡ ኣብ ፍርዲ ካብ ቀረቡ ማለት እዩ። እዚ ካብ ኮነ ግድን ንሓደ ወገን ግድን ሓደ ውሳኔ ትውስን ካብ ትኽእል ሰብ ወይ ከዓ ከምኡ ዓይነት ሓላፍነት ዝተዋሃብካ ሰብ ካብ ኮንካ፣ እቲ ዝኸበደ ዓውደ ስራሕ እዩ እዚ ክብሎ ዝኽእል ብኣይ ማለት እዩ። ከምኡ ካብ ኮነ ከዓ እዚ እቲ ሰብ ዳኛ ተባሂሉ እቲ ሕብረተሰብ ሓደ ደረጃ ሂብዎ ኣሎ። ማለት ሓደ ደረጃ ሂቡ ከዓ እቲ መንግስቲ ከዓ ሓደ ቦታ ሂቡ ከዓ ነቲ ሰብ ኣብቲ ቦታ ኣቐሚጥዎ ኣሎ ማለት እዩ። እዚ ሓላፍነት እዚ ከቢድ እዩ። ሰባት እቲ ናቶም ህይወት፣ ናቶም ትራንዛክሽንስ ኣብ ናይ ህይወት ከዓ ከቢድ ስለ ዝኾነ፣ እቲ ዳኛ ኣነ ኣይበጺሐዮ ኣይብልኒ፣ ግን ሓደ ፕሮፌሽናል ኤቲክስ፣ ከቢድ ዝኾነ ፕሮፌሽናል ኤቲክስ ተሰኪሙ ሓልዩን ክኸይድ ዘለዎ ሰብ ክኸውን ኣለዎ እየ ዝብል። እዚ ደረጃ እዚ በጺሐዮ እኳ ኣይብልኒ፣ ናብኡ ንኽበጽሕ ግን ተስፋ ይገብር። ኣብዚ ሕጂ እዋን ሳቤላ በዓልቲ ሓዳር፣ ኣደ ቆልዓ፣ ከምኡ ድማ ናይ ማስተርስ ትምህርቲ ኣብ ምቕጻል ኢኺ ትርከብ ዘለኺ። ነዚ ሰለስቲኡ ብኸመይ ከተወሃህድዮ ኣይከብድን ዶ? እዋይ፣ ክብደት ኣብ ርእሲ እዩ። ዝኾነ ነገር ከተኽብዶ እንድሕር ኮይንካ ኣብ ርእስኻ ኢኻ ምስ ሓሰብካ ኣብ ርእስኻ ኢኻ ኸዓ እቲ ነገራት ተጨንኦ። ሓቂ ዘረባ 2018 ክረምቲ እየ ተመርዐ። ኣብ ዝሓለፈት ክረምቲ ድማ ሓንቲ ምጭውቲ ቆልዓ ኣምፅኤ ኣለኹ። ሕጂ ኣደይ ኣብዚ ዓመት እዚ ዓሪፋ። ኣነ ነብሰ ጾር ከለኹ ብዙሕ መደባት እዩ ነይርዋ። ኣነ እንታይ ተረዲኤ፣ ንሳ ከላ ኩሉ ህይወት ቀሊል እዩ ነይሩ። ኣሽንኳይ ዓብየ ተዓብያትኒ ጥራሕ ደይኮነስ፣ ወላ ኣብቲ ዓብየ ሰሪሐ ዝኣትወሉ እዋን ግን እዋን እውን ተማሕድረኒ ነይራ እያ። ሕጂ ንሳ ምስ ጎደለትኒ፣ ኣብ መንጎ ከዓ ቆልዓ ምስ መጸት፣ እቲ ብሓንሳብ እዩ ኩሉ ተሓዋዊስኒ። እንተኾነ ግን ኣሕዋተይ ኣለዋኒ፣ በዓል ቤተይ፣ ብሓፈሻ ኩሎም ስድራ ቤተይ ከዓ ኣብ ጎነይ ስለ ዘለዉ እቲ ሓገዝ ኣይተፈለየንን። እቲ ይኸብደኪ ድዩ ኣይከብደክን ኣብ ቦትኡ እዩ እቲ ክብደት ኣሎ። ወላ ሓገዝ ከለካ እቲ ናይ ኣደ ነገር ኣብ ቦትኡ እዩ። እቲ ትሓስቦ፣ እቲ ትጭነቆ። ግን ኣብዚ እዋን እዚ ብፍላይ እዚ ኩነታት ኮሮና ዝመፀ ምውሻብ ንዓይ ጠቒሙኒ በቲ ሓደ ወገን። እቲ ሕማቕ ነገር ዝመፀ እኳ ተኾነ ዝያዳ ግዜ ምስ ጓለይ ገይረ። ብሚኒስትሪ ፍትሒ ዝተወደበ ስኮላርሺፕ ናይ ደቡብ ኣፍሪቃ ዩኒሳ ትበሃል ዩኒቨርሲቲ ዝሃበትና ዕድል ከዓ ናይ ማስተርስ ዕድል ናይ ኮርፖሬት ሎ ኮርስ ይወስድ ኣለኹ። እዚ ዘለኒ ናይ ዕረፍቲ ግዜ ድማ ነቲ ትምህርተይ ፅቡቕ ገይረ ንክሕዞ ንኸንብበሉ፣ ጓለይን ስድራይ እንዳረኣኹ ማለት እዩ፣ ክወሃህዶስ ፅቡቕ ሓጊዝኒ። ብጣዕሚ ከምዚ ብጣዕሚ እየ ዝምስገን። ተመሊስናኩም ኣለና። ሓራይ፣ ዳኛ ሳቤላ፣ ሕብረተሰብ ኣብ ሕጊ ዘለዎ ኣረኣእያ ከመይ ክኸውን ዘለዎ ወይ ድማ ንሕጊ ብኸመይ ክሕዞ ዘለዎ? እዚኣ ናይ ሚኒስትሪ ጥዕና ስሎጋን ኣላ። ካብ ሓሚምካ ሕክምናስ ተኸላኺልካ ጥዕና ማለት እዩ። ኣብ ሕጊ ከዓ ልክዕ ከምኡ እዩ ገርመኪ። መብዛሕትኡ ግዜ ብፍላይ ኣብ ሕብረተሰብና ኣማኒ እዩ ሕብረተሰብና። ገዛኻ መፍትሕካ ከፊትካሉ ትኸይድ ኢኻ ጎረቤትካ። ገንዘብካ ብነፃ ብዘይ ምስክር ብዘይ ወረቐት ዘለቅሕ ዓይነት ሕብረተሰብ እዩ ወይ ዝህብ ዓይነት ሕብረተሰብ እዩ። ስራሕ ሓንቲ ካምፓኒ ወይ ሓንቲ ፓርትነርሽፕ ሓንቲ ሽርክነት ክገብር ኢሉ ዓርከይ እንድዩ እዚ መታዓቢተይ እዩ ሓወይ እዩ ስድራ ቤተይ እዩ በሃሊ እዩ። ንዝኾነ ብሕማቕ ዘይረአ ዓይነት ሕብረተሰብ እዩ። ግን ኣብታ ከምታ ብጣዕሚ ወይ ዝበልክዋ ባህርያት ደቂ ሰብ ዝተሓዛ ኣይኮነን። ኣብ መንጎ ስስዐ መፅእ፣ ኣብ መንጎ ምጥልላም መፅእ፣ ኣብ መንጎ ዝተፈላለየ ዓይነት ፀገማት ክመፅእ ይኽእል እዩ። ሕጂ እንታይ ገደሸካ ሕውነትካ ትትንክፍ። እዚኣ ንእሽተይ ውዕል እንድሕር ኣላትካ ወረቐትካ ሓንጢጥካ ሓንቲ ጭብጢ ጌርካ ሓደ ምስክር ጌርካ ደይ ትገብራ። ፅባሕ ንግሆ ሽግር ኣይመፀካን ሓደ፣ ብድሕሪኡ ከዓኒ ምስዚ ሰብ እዚ ዘዋጥጥ ፀገም ኣይመፅእን። ምክንያቱ ምጥልላብ ክመፅእ ስለ ዝኽእል። ሕጂ እዛ ጭርሖ ንምንታይ ትጠቕመና? ካብ ቅድሚ ናብ ጉዳያት ፍርድታት ናብ ቤት ፍርድን ምጉያይ ኣቐዲምካ ክትገብሮ ዘለካ ሓደ ሓደ ነገራት ኣማኸርቲ ዲኻ ረኺብካ ከተማኽር፣ ነገራት ብሕጋዊ መስርሕ ዓንቀጻት ርኢኻ ዲኻ ዝኾነ ትራንዛክሽንስ ናትካ ክትገብር እቲ ዝበለጸ ዓይነት መገዲ ኮይኑ ይስማዓኒ። ምክንያቱ ፍርዳዊ መስርሕ ነዊሕ እዩ። ቆጸራታት ናይ ቤት ፍርዲ ነዊሕ እዩ። ወላ እኳ መወዳእታ ፍትሒ ትረክብ እንድሕር ኮይንካ ከለኻ እቲ ጉዳያት ግን ብብዝሒ ከምዚ ዓይነት ሰብ ከዓ ተገዲሱ ናይ ሕጋዊ መስርሕ ኣቐዲሙ ከጻፍፎ ዝግብኦ ነገራት ስለ ዘይገብር ጽባሕ ንግሆ ኣብቲ ወጠጥ ናይ ቤት ፍርድን ገለን ካልእ ንኣቱ ማለት እዩ። ሕጂ እዚኣ ሓደራ ክብላ ዝደሊ ዝተፈላለየ ሰብ እቲ እምነት ኣብ ቦትኡ ኮይኑ እቲ ፍቕሪ ኣብ ቦትኡ ኮይኑ እቲ መስርሕ ናይ ሕጊ ኣብ ኢዱ ዘሎ ብፍላይ ክገብሮ ይላቦ ማለት እዩ። ካብ ጽባሕ ንግሆ ናብ ጉዳያት ናብ ፍርድን ናብ ቤት ፍርድን ምኻድ። ኣሬ ሳቤላ፣ ሕቶታትና ናብ ምውዳእ ገጺ ዝተዋህበና ሰዓት እውን ይኣክል ስለ ዘሎ ካብቲ ናትከይ ተመክሮ ተበጊስኪ ማለት እዩ፣ ኣብ ገለገለ ደቂ ኣንስትዮ ዝረአ ሓዳር ምስ ገበራ ናይ ስራሕ ምቁራጽ ከምኡ ድማ ናይ ትምህርቲ ምቕጻል ምቁራጽ ይረአ። ንስኺ ግን ካብዛ ናትኪ ንእሽተይ ተመክሮ ተበጊስኪ እዋ። ሓዳር ሒዝካ ትምህርቲ ስራሕ ምቕጻልሲ ከመይ ትርእዮ ድማ ከመይ ክገብራ ኣለዋ ኢልኪ ለበዋ ትህቢ? ንሓደ ነገር ክንዝክሮ ኣለና ሳምራዊት፣ ሰባት ካብ ኮና ምዕባይ ኣይነቋርጽን ኢና። ቁመት ምውሳኽ ጥራሕ ኢና ነቋርጽ። ኣነ ብጣዕሚ እየ ተጣዒሰ። ኣብ ሓንቲ ኣብ ሜትሮን 59 ጥራሕ ጠጠው ምባለይ። እታ ቁመተይ ክውስኻ ክሳብ ዘይከኣልኩ ግን ሓደ ነገር ክውስኽ ኣለኒ። እቲ ዕድል ካብ ተረኽበ ከዓኒ እንታይ ገደሸካ እሞ፣ እቲ ኩሉ ባይታ ከሎ እሞ እቲ ዕድል ካብ መጸካ ቀዳማይ ዲግሪ ሒዘ ጠጠው ክብል ምኽኣልኩ። ግን ኣብ ሓደ ነገር ጠጠው ክትብል ምርጫ እዩ፣ ክትቅጽል ከዓኻ ምርጫኻ እዩ። እዚ ምርጫኻ ካብ ኮነ ኣነ እዚኣ ናይ ትምህርቲ ዕድል ብጣዕሚ እያ ተሓጒሰ። ጽባሕ ንጎ LLM ናይ ማስተርስ ደረጃ ሒዘ ንጓለይ ከምኡ ኢለ ከዕልላ ከለኹ ንኣሕዋተይ ሞዴል ክኾነን ከለኹ፣ ንሱ ጥራሕ እዩ ዝረኣየኒ። ሕጂ እዛ ጠጠው ምባል ከዓ ብዙሕ ኣይፈትዋን እየ። እቲ ኣብ ኢድካ ዘሎ ቀጻልነት ናይ ትምህርቲ ካብ ኮነ፣ ትገብሮ ትኽእል ነገር ካብ ኮነ ሲ ንምንታይ እሞ ንስኻ ደይ ትገብሮ? ኣብ ኢድካ ካብ ከሎ፣ እቲ ሓገዝ ምሳይ ከሎ፣ እቲ ሞራል፣ እቲ ደገፍ ካብ ስድራ ቤተይ ኣብ ኢደይ ከሎ፣ ከምኡ ከዓኒ እቲ ኣደይ ዝገደፈትለይ ሓደራ ከዓ እዛ ጓለይ ደሓን ሓንሳብ ጽንሒ፣ እዚ መርዓን ደርዓን ኣይኮነን እዩ ኢላ፣ ወላ ናይ ቀደም ኣተሓሳስባ ከለዋ ንትምህርቲ እንዳደገፈትኒ ናይ ቀዳማይ ዲግሪ ደረጃ ወዲኤ። ነብሳ ግዲ ነጊርዋ ከዓ ናብ መርዓ ደፋፊኣ ከዓ ሓዳር ኣግቢራ ከዓ ናብ ዓዲ ዝጌራ ከይዳ ማለት እዩ። መንግስተ ሰማይ ዋርሳ። ሕጂ ከዓኒ ኣብዚ ደረጃ እዚ ከለኹ ንዓ እንዳዘከርኩ ትምህርተይ ክቕፅል ከም ዘለኒ ጥራሕ እያ ሓደራ ገዲፋትለይ፣ ጠጠው ክብል ከም ዘይብለይ። ምክንያቱ ንሳ ዝሓለፈቶ ጓል ኣንስተይቲ ስለ ዝኾነት፣ ክላእ ትምህርቲ ጓል ኣንስተይቲ እንታይ ክመሃር እያ፣ ክላእ ጓል ተማሂራ ከዓ ኢሎም እዮም ኣሕዋትና ጠጠው ኣቢሎምና ኢላ ተዕልለኒ። እሞ ከዓ ናይ 1930ታት ዝተወለደት ዓባየይሲ፣ ንሳ እኳ ኣብቲ እዋን እቲ ትርጉም ናይ ትምህርቲ ዝተረድኣስ፣ ኣነ ከዓ እሞ ከዓ እቲ ዕድል ካብ ተረኽበ፣ ብሚኒስትሪ ፍትሒ ዝቐረበ ነገራት ካብ ተሃለወሲ ንምንታይ ደይጥቀመሉ ኢለ እየ ዝቕፅል ዘለኹ ማለት እዩ። ሓራይ፣ ጽቡቕ። ኣብ መወዳእታ ኣብ ስራሕኪ ዘጋጠመኪ ፍሉይ ፍጻሜ ተሎ ክተዕልልና እሞ ዕላልና ክንዛዝም። ዋይ፣ ኣብ ስርሐይ እኳ ደሓን እዩ። ከምዚ ዳኛ ኮይንካ እቲ ኣነ ዝጸንሓኒ ናይ ስራሕ ተመክሮ ምስቲ ንእሽተይ ዝመስሎ፣ እቲ ሕብረተሰብ ከዓ ንሓንቲ ዳኛ ከም ሓደ ዓቢ ሰብ፣ ከም ሓደ በቃ ገጹ ጸዋግ፣ ብርቱዕ፣ ዘይትንከፍ፣ ዘይቅረብ፣ ዘይስሕቕ ገይሩ ዝሓስቦ ከምኡ እዩ። ሕጂ ኣብ መጋባእያ ኣቲኻ ናብ ደገ ወፂኻ በበይኑ እዩ ማለት እዩ። ሕጂ ደሓን ኢኻ ኣብ ደገኻ ጥርጥር ክብል። ሓደ ግዜ ሓደ ሰብኣይ ኣብ ደገ ቴምብር ልኢኽኒ። ቴምብር ልኢኽኒ፣ ቴምብር፣ ኡይ፣ ዳጎይኹ ክኸይድ ነይረስ፣ ደሓን ኣቦ ኢለ ኩሉ ሂበ ጠቃቂዐ ገዲፈዮ። ኣብ መጋባእያ ርእኒ። ድሕሪኡ ማለት እዩ፣ ድሕሪኡ ዝነበረት መጋባእያ ምስ ረኣየኒ፣ ዳሕራይ ሰንቢዶም እቶም ሰብኣይ። ዓቢ ሰብኣይ እዮም፣ ካብ ርሑቕ እዮም መፂኦም፣ ጉዳይ ነይርዎም፣ ተፀዊዖም እዮም መፂኦም ብመፀዋዕታ። እሶም ንባዕሎም ንመጀመርታ ግዜ እዮም ዝመፁ ነይሮም። ልቦም እንዳሃረመ፣ እቲ ሰብሲ ሓፈሻዊ ፍርሕስ ኣለዎ ናይቲ ሲስተም። ሽዑ እቲ መጋባእያ ወዲእና ደገ ምስ ወፃና፣ ኣብ ኣፍ ደገ ፀኒሖምኒ፣ "እዛ ጓለይ ኣይትሓዝለይ፣ ይቕሬታ ግበርለይ" ገለ ኢሎምኒ። ሽዑ ናይታ ዝለኣኹኒ ማለት እዩ። እሳ ቁሩብ ተስሕቐኒ፣ ስጋብ ሕጂ እውን ክልእኹኺ እዮም፣ እንድሕር ሓፃር ኮይንኪ ከምዚ ኮይንኪ ገለ ኢሉ ዘረባ ዝበፅሕ ሕክያታት ኣሎ ማለት እዩ። ሓራይ፣ ዳኛ ሳቤላ ጸጋይ፣ ኣዝየ እየ ዘመስግነኪ። ደጊመ ካብቲ ዘለኪ ናይ ስራሕ፣ ኣብዚ ሕጂ እዋን ከዓ ትምህርቲ ኣብ ምቕጻል ኢኺ ዘለኪ፣ ካብቲ ዘለኪ ግዜ ኣጻቢብኪ ነዚ ቃለ መሕተት ፍቓደኛ ብምዃንኪ ደጊመ ደጋጊመ ብስም ኩሎም ተኸታተልቲ መደብ ማእገር ከመስግነኪ ይፈቱ። ኣብዚ ትመሃርዮ ዘለኺ ትምህርቲ ድማ ብሽም ኩላትና ዓወት ይምነየልኪ። ኣብ ካልእ ኣጋጣሚ ብኻልእ እዋን እውን ክንራኸብ ተስፋ ይገብር። የቐንየለይ ሳቤላ። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ መደብ ማእገርን ከምኡ ድማ ዕድምቲ ጋሻ ማእገር ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ብሩኽ ቅነ፣ ጥዕና ዝመልኦ ቅነ።